በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ለቻናሌ ተኸታተልቲ ከመይ ቀኒኹም ደህና ዲኹም? ኣነ ሰላም እየ እግዚአብሔር አምላክ ይመስገን። ከምቲ ኣነ ሰላም ንረኽቦ ንስኻትኩም እውን ሰላም ክትኾነይ በዓልቲ ተስፋ እየ። ልማዓንቴት ልቢ ወለድ ዛንታ ናይ ገነነ ዓወት 10 ክፋል ሒዘልኩም መፅእ እኒኹ ጀሚረ እስካብ ፍፅም ሳይክትፀንሑን በትሕትና እናወኩም ለቻናሌ ሓደሽቲ ዝኾንኩም ሰብስክራይብ ናገበርኩም ቤተሰብ ኩኑ ሰብስክራይብ ንገበርኩም ደሞ ላይክ ሸር ሃናፅ ርእይተኩም መበርታዕኩም ኣይፈልየኒ። ንመዘኻኸሪ ዝኣክል ካብ 9 ክፋል ኣብ ዝሓለፈ ገነት ኢዮብ ምስ ረኣየቶ ደንጊፃ ከም ዝወደቐት መሰለን ኢዮብ መን ምዃኑ ኣበይ ከም ዝፈልጦ ከም ዝሓተቶ ኢዮብ ግን ንገነት ብኣካል ከም ዘይፈልጣ ንክፈልጣ ከም ዝተቋፀረ ከም ዝነገሮ ገነት መሰለ ሓወይ ገለ ነገር ደኣ ገይሮምለይ እምበር ዓወት ኢላ ኣቋሪፅና ነርና። እንሆ 10 ክፋል ይቕፅል። ዓወት ባዕሉ እዩ እወ እመነኒ ኣነ ኣይሓመምኩን ንሱ ዓወት እዩ በለት ኢዮብ ግር ኣተዎ። እዚ ዓወት እዩ እትብል ቃል ኣይሓደሸተን። ኢዮብ ቀጥታ ናብ ሓፍቱ ደው ኢሉ ግርማነሽ ሓፍተይ ኣነ ገለ ነገር ገጢምና ኣሎ በጃኺ ርድእኒ ኣረድእኒ ገነት መን እያ በለ። ግርማነሽ ደንገፀት ኣበይ ኣለኻ ኢላ ለኮሽን ከም ዝሰደላ ገበረት እሞ ቀጥታ ናብ እንዳመሰለ ኸደት። ግርማነሽን ገነትን ኣይፋለጣን ግን ግርማነሽ እትበሃል ሓፍቲ ዓወት ስዑድ ከም ዘላ ትፈልጥ ነይራ። ግርማነሽ እውን ዓወት ዘፍቅራ ጓል ገነት ትበሃል ከም ዝነበረት ትፈልጥ እያ። ግርማነሽ ንስኺ ገነት ዲኺ በለታ። ገነት ተስፋኣ ናይ ሓሰት ምዃኑ ተረጋግፀሉ ሓደ ጭብጢ መረዳእታ ዝረኸበት ትመስል ብተሓጓስ እዋ ኣነ ገነት እየ በለታ። ኢዮብ ዓወት ባዕሉ እዩ ቅድሚ 4 ዓመት ኣብ ባሕሪ ጃልባ ሰጢሙ ብውሽጣ ባሕሪ ድማ ተንሰፊፉ ናብ ዝኾነ ጫፍ ወፀ። ኣብ ጫፍ እውን በፅሐ። ኣብኡ ዝኾነ ስዳን ረኸቦ እሞ ተኣምራት እግዚአብሔር ድንቂ እዩ። ምስኦም ዳርጋ 2 ዓመት እዩ ተቐሚጡ። መን እዩ ካበይ መፂኡ ኣበይ ዓዱ ኣይፈልጥን ነይሩ። ኣብቲ ባሕሪ ብዙሕ ሰዓታት ስለ ዝወሰደ ብኡ ምኽንያት ሕልፍ ህይወቱ ኣይዝክርን ኣረ ኣይንቀሳቐስን እውን ነይሩ። ሕዚ እዚ ዓመት እዚ እዩ ዳሕና ኮይኑ ምስቶም ሱዳን ዝሰርሕ ሓደ ወዲ ዓድና ነይሩ እዩ ብመልክዑ ኣለልይዎ ናባና ደው ኢሉ ድማ ነገርና እንሆ ከዓ ናብዚያ ኣምፂናዮ እስካዕ ሕዚ ሕልፍ ህይወቱ ኣየስታውስን በለት። ገነት ናይ ሓጎስ ድዩ ትነብዕ ናይ ሓዘን ድዩ ግን ፈቕፈቕ ኢላ እናበኸት ንዓወት ጥምጥም ኢላ ተሓቐፈቶ። ዓወተይ እዚ ኩሉ መስዋዕቲ ስለይ ክትብል ከፊልካ ስለምንታይ ክንዲ ዘይዝኸውን ውዕለት ትውዕለለይ ተገዲድካ? ኣነ እኮ ጨካን እየ ርኢኻ ን4 ዓመት ረሲዐካስ ንኢዮብ ኣፍቂረ ስለምንታይ ግን ከዳዕ ጠላሚ እየ እኮ እናበለት ብንብዓት ማእገሮ ጠልቀየቶ መሰለ። ካብቲ ብእግራሚት ጠጠው ኢሉሉ ዝነበረ ቦታ ናብኦም ቀረበ። ገነት ሓፍተይ ንስኹ እውን ኣይጠለምሁየ መዓልቲ ነዊሕኪ ተስፋ ቆሪፅኺ እምበር ክንደይ ድኺ ብተስፋ ተፀቢኺ ርኢኺ ከዓ ዓስቢ ተስፋኺ ከዓ ረኺብኺ ንእግዚአብሔር እንታይ ይሰኣኖ በላ። ዓወት ሓወይ ይቕርታ ግበረለይ
ኣነ ኮንቱ እየ ተስፋ ትቆረጽኩ እውን ንዓኻ ከፍቅር ኣይግብአንን ነይሩ እምበር ከመይ ኢልዎ ንእዮብ ክፈትዮ ክኢላ በለት። ኖ ከምኡ ኣይትበሊ፣ እዚ እኮ ብምኽንያት ፈጣሪ ዝኾነ ስራሕ እዩ። ንዓይ ሕራይ ተትብልኒ ንእዮብ ኣይትፈልጥይን፣ እዮብ ኣይፈልጠክን ከዓ ዓወት ኣይትረኽብየን ነርኺ ማለት እዩ። ርኢኹ ዶ ድንቂ ስራሕ ኣምላክ ከመይ ከም ዝኾነ። ዓወት ግን እቲ ዘዋግዕዎ ዘለዎ ስቕ ኢሉ ካብ ምስማዕ ወፃኢ ዝዛረቦ ነገር የለን። ብስራሕ ኣምላክ ኣመና ተገሪሙ ገነት ገዛ እናሰርሐ ስለ ዝጸንሐት ክትውድእ ምእንታን ዓመት ወሰኸት። ዓወት እውን እዮብ ኮይኑ ዝሰርሖ ከምኡ እውን ሃላዋት ኣሕዋትን ዘምጽኣሉ ረብሕኡን ገንዘቡን ስለ ዘይነበሮም ተደሓሒዞም ንዓዲ ኣተው። ገነት ቅድሚ ኩሉ ንዓወት ሒዛ ጸበልን ማንጨትን ኣደባሃደረን ከደት። 3 ወርሒ ተሓጺቡ ዓወት ምስትዋስ ጀመረ። ብቅዱስ ቁርባንን ብንስሓን ተመርዒዎም ድሕሪ ዓመት ወዲ ወለዱ ስምዖን ኢሎም ከዓ ሰመይዎ። ስምዖን ማለት እግዚአብሔር ሰሚዕኒ ማለት እዩ። ብሓቂ ከዓ ስለ ዝሰምዖም ስምዖን በልዎ። ዛንታ ገነትና ዓወት ኣብዚ ተፈጸመ። እምነት ገነት ናይ ብሓቂ ነይሩ፣ ተስፋ ገነት ናይ ብሓቂ ነይሩ። ግዜ ወስድ እምበር ዓስቢ እምነት ተስፍኡን ብዓይኒ ሪኣቶ። እምነት ህይወት እዩ። እምነት ድሕነት እዩ። እምነት ሓቂ እዩ። ኣላዓሉ ዝጀመረና ኣጀሚሩ እውን ዘፈጸመና እቲ ልዑል እግዚአብሔር ኣምላክና ዝኸበረን ዝተመስገነ ይኹን። እንሆ ልቢ ወለድ ዛንታ ዓወትና ገነት 10 ክፍላይ ናይ መፈጸምታን ኣብዚ ተፈጺሙ እኒኦ። ንኹልኩም ክቡራት ኣሕዋተይ ካብ መጀመርያ እስካብ መፈጸምታ ዝተኸታተልኩምኒ ርእይተኩም ኣብ ኮመንት ተቐምጡለይ ኢኹም። ካልእ ግዜ ብካልእ መደባት እስካብ ዝመፀኩም ስሰናይ ንዓኹም።